ሰላም ሰላም ኩልኹም ተኸታተልቲ ዳዕሮ ሓሙሽተ ሜድያ፣ ከመይ ቀኒኹም? ኩሉ ሰላም ድዩ? ኣይ ሆፕ ኩሉ ኣብ ቦስቶ ክኸውን። ሓውኹም ሲሞን እየ ምሳኹም ዘለኹ። ሎማዓንቲ ነዚ ሕቶታትኩም ንኽምልስ እየ ቀሪበ ዘለኹ። ብጣዕሚ ብዙሕ ሕቶታት እዩ ዘሎ። ከምኡ እውን ናይ ምስጋና፣ እቲ ዝገበርካልና ትምህርትስ ብጣዕሚ ጠቒሙና፣ በቃ ተማሂርና፣ ማንጃ ፍቓድ ሒዝና፣ ገለገለ ትብለኹም ብዙሓት። ካልኦት ከዓኒ ኣብ ፕሮሰስ ሕጂ ትመሃሩ ዘለኹም ኣለኹም። ብዙሕ ምስጋና፣ ብዙሕ ናይ ኣፕሪሺዬሽን መልእኽትታት ትሰዱለይ ኣለኹም። ኩሉ ርእየዮ። ገለ ኣጋጣሚ ብናይ ስራሕ ገለ ስታያት ኣብ ግዚኡ እኳ መልሲ ስታይ እንተዘይሃብኩም ግን ይርእየ እየ። ቸክ ገይረ ከዓ ንሎማዓንቲ ነቲ ዝፀሓፍኩምለይ ሕቶታት፣ ካብኡ እቲ ኣገዳሲ ኣገዳሲ ዝበልክዎ ሓሙሽተ ዝኾነ ሕቶ መሪፀ ኣለኹ ሎማዓንቲ። ሕጂ ነዚአን ሓሙሽተ ሕቶታት ብሕፅር ዝበለ ክገልፀልኩም ክፍትን እየ ማለት እዩ። ካልእ ተወሳኺ ሕቶታት ተሃልዩኩም ግን ፀሓፉለይ ኢኹም ደጊምኩም ኣብ ኮመንት። ኣብ ቀፃሊ ኣብ ላይቭ ናይ ሕቶን ርእይቶን ላይቭ ዩቱብ ክኣቱ እየ። ሓበሬታ ስታይ ክገብረልኩም እየ ኣብ መዓስ ከም ዝጥዕመኒ ገለ። ግን ተዳሊኹምሉ ፅንሑ። ሕቶ ዝኾነ እንተሃልዩኩም ብዛዕባ ናይ ኖርማል ማኪና ብኸመይ ተውፅእ፣ እንታይ እንታይ ሲስተም ክትጥቀም ኣለካ፣ ገንዘብ ሴቭ ንምግባር ድዩ፣ ግዜ ንምቁጣብ ገለ፣ ከምኡ ናይ ታክሲ ወይ ናይ ኣውቶቡስ ክትመሃሩ ትደልዩ፣ ወላ ናይ በጣሕ ገለ ከማን እዘን ዓበይቲ ናይ ፅዕነት መካይን ገለ ክትመሃሩ መደብ ገለ እንተሃልዩኩም ኮንታክት ግበሩኒ። ካብቲ ዘለኒ ሓሳብ ወስ ክብለኩም እየ። ይህን ምሂን ክንበሃል ኢና ማለት በቲ ዓቕመይ ዝፈቕዶ ክሕግዘኩም ክፍትን እየ። ኦኬ፣ እምበኣር ሎማዓንቲ ናብቲ ቀንዲ ሕቶታት ክኣቱ ማለት እዩ። ቀዳመይቲ ሕቶ፣ ብራዘር ኣበይ ኢኻ ትነብር? ትምህርቲ ኸኒ ትምህር ድኻ? ገለ ትብል ሕቶ ኣላ። ቀዳመይቲ፣ ኣነ ሳይሞን ፍስሃየ ይበሃል። ኣብ ሽወደን ከባቢ ማልሞ እየ ዝነብር፣ ስኮነ ዝበሃል ዞባ ማለት እዩ። ኣብኡ እየ ዝነብር ኣነ ማለት እዩ። ኣድራሻ ሽወደን እዩ። እቲ ትምህርቲ ገለ ዝበልኩሞ ከዓኒ፣ ቅድሚ ሕጂ ከምዚ ሕጋዊ ትምህርቲ ስታይ ብዙሕ ኣይምህርን እየ ነይረ። ሕጂ ግን ኣብ ዝሓፀረ ግዜ ሕጋዊ ትምህርቲ ክጅምር እየ ማለት እዩ። ኣብዚ ከባቢ ስኮነ ኣብ ዘለኽዎ ዞባ ትነብሩ ኮንታክት ክትገብሩኒ ትኽእሉ ኢኹም። በቲ ሕጋዊ ክምህር ይኽእል እየ ማለት እዩ። ሕጂ ወላ ሓንቲ ወረቐተይ ገለ ክስታይ ስለ ዝፍቀደኒ ማለት እዩ። ኣብዚ ዓዲ ማንጃ ፍቓድ ካብ ትሕዝ ክሳብ 5 ዓመት ክትዝውር ኣለካ። ገለ ብድሕሪ 5 ዓመት እዩ ዝፈቀደካ ንኻልኦት ክትምህር ገለ ብሕጋዊ ማለት እዩ። ሕጂ እቲ 5 ዓመት ሓሊፉ ገለ ሕጂ ክምህር ይኽእል እየ ማለት እዩ። ኮንታክት ክትገብሩ ትኽእሉ ኢኹም። ብፍላይ ኣብዚ ዘለኽዎ ዞባ ዘለኹም፣ ማልሞን ከባቢኣን ኣብዚ ስኮነ ዘለኹም ፀገም የብሉን። ክሕግዘኩም ይኽእል እየ። ክንዘራረብ ኢና ብዛዕባኡ ማለት እዩ። ፀገም ዘለዎ ኣይኮነን። ኦኬ፣ ቀዳመይቲ ሕቶ ነዚኣ ትመስል። ካልኣይቲ ሕቶ፣ ናብ ፈተና ምዝዋር ክትከይድ ከለኻስ በታ ዝተምሃርካላ ዶ ክትከይድ ይሓይሽ ወይ በቲ ናይ ትራፊክ ቫርኬ ዝበሃል፣ በቲ ናይ ፈተና ንክትገብር ከለኻ ዘዳልውልካ መካይን ማለት እዩ። እቲአን ናይቲ ትካል ፈተና ዘግብሩ ትራፊክ ቫርኬ ዝበሃል ማለት እዩ፣ ኣብ ሽወደን ብፍላይ። ኣብዚኣ እንታይ ሓሳብ ኣለኒ? እቲ በታ ዝተምሃርካላ፣ ሕጂ ብብዙሕ እንድኻ ትምሃር ኣብቲ ፈለማ፣ በዚ ናይ ፕራይቬት፣ ከምዚ ቤተሰብካ ድዩ ወይ ንዓኻ ዝፈልጠካ ባዕልኻ ዝረኸብካ ብፕራይቬት መምህር ድዩ ወይ ኣብ ትራፊክ ስኮላን ኬድካ ብገንዘብካ ዝተምሃርካዮ ብዙሕ ስታያት ኣሎ ማለት እዩ። ናብቲ ማንጃ ፍቓድ ክተውፅእ ክትከይድ ከለኻ ሕጂ እቲ ዝሓሸ ኮይኑ ዝስምዓኒ በቲ ብኩሉ ክትፍትን ክትፀንሕ፣ ንዓኻ ብዝሓሸልካ ማለት እዩ። ገንዘብ ንምዕቃብ ፕራይቬት ሓበሻ ድዩ ገለ ዝምህር እንተረኺብካ ወይ ዓረብ ገለ ብፕራይቬት ወይ ካልእ ሰብ እንተሃልዩ ናትካ ስታይ ብኸምኡ ክትምሃር ትፀንሕ። ብዙሓት መካይን ክትፍትን ኣለካ። እቲያ ናይ ትራፊክ ስኮላን ከዓኒ፣ ኣብኡ ከዓኒ ትፍትን ገለ ማለት እዩ። ብኩሉ፣ ስታይ ተፅርዮ ኢድካ ፐርፌክት ትኸውን፣ ገለ ፅቡቅ ስታይ ትኸይድ። ብድሕሪኡ ግን፣ እንታይ ኣሎ ከም ናተይ፣ እቲ ትራፊክ ስኮላን ብኡ እንተኸይድካዮም፣ እቶም ትራፊክ ስኮላን ብዙሕ እንተሕሊፎምኻ፣ እቲኦም ናይ ትራፊክ ቫርኬት ካብ ኮንታክት ስለ ዘለዎም፣ ቀልጢፎም እዮም ዝሕልፉኻ ገለገለ ዝብል ኣበሃህላ ኣሎ። እዚ ግን እንድዒ ብዙሕ ቁኑዕ ኮይኑ ይስማዓኒ ንዓይ። እቶም ትራፊክ ስኮላን፣ ኣለኻ ገና ከምዚ ደኣ ድገም ገለ እንዳበሉ ብጣዕሚ እዮም ነዊሕ ዘዳኽሙኻ ገንዘብካን ግዜኻን ማለት እዩ። ሕጂ፣ ብናተይ በቃ ከምኡ በትን በትን ከም ዝጥዕመካ ወይ ብፕራይቨት እንዳገበርካ ክትምሃር ትጸንሕ ምሽ፣ ሽዑ ኣብ ናይ ትራፊክ ቫርኬት ብናትካ ስታይ ትገብር ማለት እዩ። ኖርማል ብናትካ፣ ኣብዚ ናይ ትራፊክ ቫርኬት ሲ ባዕልኻ ኢኻ ቡክ ትገብር ማለት እዩ። እቲ ናይ ፈተና ናይ ምዝዋር፣ ቆጸራ ማለት እዩ። ባዕልኻ ሒዝካ ሽዑ እንታይ ኣሎ፣ ቆጸራኻ፣ ወርሒ ምስ ተረፈ ድዩ ዋላ ክልተ ሰሙን ድዩ ገለ ብዝኾነ ደዊልካ ነቶም ትራፊክ ቫርኬት፣ እንታይ ዓይነት እያ እታ ማኪና ተዳልያሃለይ ዘላ ገለ ክትብሎም ትኽእል ኢኻ። ሓፈሻዊ ግን ናይቶም ትራፊክ ቫርኬት ዝበሃሉ ፈተና ዝፈትኑ መካይን ቮልቮ 60 እየን ዝበሃላ። መብዛሕትአን ዳርጋ ኩለን ቮልቮ 60 እየን። ሕጂ፣ ኣብ ዝሓለፈ ቪድዮ ከማን ኣነ ዘርጊሐ ነይረ። ንዖም ደዊልካ ክትሓቶም ትኽእል ኢኻ እንታይ ዓይነት ማኪና ምዃና። ቮልቮ 60፣ ቮልቮ 70 ገለ ከምኡ እየን። ዝበዝሓ ግን ቮልቮ 60 እየን። ሕጂ ቮልቮ 60 ነቲ መምህርኩም ዝምህረኩም ድዩ ገለ ብፍላይ ፕራይቨት ትኾንኩም ንዑ ተኻረየልና ገለ ክትብልዎ ትኽእሉ ኢኹም። ኖርማል ሓደ መዓልቲ ገለ ተኻረየልና ትብልዎ። ሽዑ ነተን መካይን ንሰን እቲ ማርሸን ከመይ ይቕየር፣ ከመይ ይሰርሕ፣ እቲ ጋዝ ናተን ነዳዲ ገለ ዘሎ ከመይ ባላንስ ኮንትሮል ትገብሮ፣ ኩሉ እቲ ዝጠዋወቕ ኣብኡ ዘሎ ብኸመይ ትፈልጦ ገለ፣ ከምኡ ቮልቮ 60 ተኻሪኻ ካብ ዝኾነ እንዳ መካይን ገለ መለ፣ ሓደ መዓልቲ ሙሉእ መዓልቲ 24 ሰዓት ተኻሪኻ ክትዝውራ ትውዕል ኢኻ ንዓ ማለት እዩ። ከም ድላይካ ስታይ ትገብራ። ብድሕሪኡ ናብታ ናይ ትራፊክ ቫርኬት ስታይ ምስ ከድካ ኣይሕድሰካን እዩ ማለት እዩ። ኖርማል እያ እታ ማኪና፣ ተረጋጊእኻ ፈሊጥካያ ትጸንሕ እታ ማኪና፣ ትዝውራ ብኸምኡ ገለ ማለት እዩ። እዚኣ እቲኣ ብናይ ትራፊክ ቫርኬት ሓንቲ ክስታይ እያ። በቲ ናይ ትራፊክ ስኮላን ከዓኒ፣ ኣነስ ብትራፊክ ስኮላን እየ ዝኸይድ፣ በቃ ብኡ ሕሸኒ ገለ እንተኢልኩም ከዓኒ ኣብ ትራፊክ ስኮላን ብዙሕ ገንዘብ ስታይ ትከስሩ ትኽእሉ ኢኹም። ግን ነታ ማኪና ኣብቲ ትራፊክ ስኮላን ዝተምሃርኩምላ ነቶም ትራፊክ ስኮላን ንዕኦም ቡክ ግበሩልና፣ ግዜ ገለ ክትብልዎም ትኽእሉ ኢኹም። ንዕኦም ቡክ ግበረልና ኢልኩሞም ንሶም ቡክ ምስ ገበሩ ከዓኒ እታ ማኪና እቲኣ ንሶም፣ እቶም መምሃር ናይ ትራፊክ ስኮላን ዝመሃርኩም ሒዞምኩም ይኸዱ ናብቲ ናይ መፈተኒ ቦታ፣ ብኣ ጌርኩም ከዓ ክትፍተኑ ትኽእሉ ማለት እዩ። ሕጂ ኣነ ብናተይ ካብዘን ክልተ ምርጫ ዋላ እቲ ገንዘብካ ንምዕቃብ ገለገለ ባዕልኻ በቃ በትን ብናይ ፕራይቨት ሓበሻ ድዩ ብገለ ስታያት ተማሂርካ ጸኒሕካ ትራፊክ ስኮላን ካብ ቁሩብ ስታይ እንዳተማሃርካ ካብትን ካብትን እንዳዛነቕካ ትምህርቲ፣ ብናትካ ስታይ ምግባር እየ ኣነ ዝመርጽ። ብናትካ ቡክ ጌርካ ኣብቲ ትራፊክ ቫርኬት፣ ባዕልኻ ናብ ፈተና ክትቅረብ እየ ኣነ ዝመርጽ ማለት እዩ። ካልኣይቲ ሕቶ ነዚኣ ትመስል ማለት እዩ መልሳ። ቁሩብ ኣንዋሕ ኣቢለ እያ መስለኒ። ኦኬ፣ ሳልሰይቲ ሕቶ፣ ኣብ ምዝዋር ብዙሕ ግዜ ተሪፈ ብኸመይ ክዕወት ይኽእል ትብል እያ እዚኣ ከዓኒ። እዚኣ ሕጂ ከምዚ ቀላል ሕቶ ትመስል ትኸውን፣ ግን ብጣዕሚ ኣገዳሲት ሕቶ እያ፣ ብጣዕሚ ከባድ ሕቶ እያ። ማለት ኣብ ምዝዋር ክትዕወት እንተኾንካ እቲ ቀንዲ ነገር እንታይ እዩ ኣነ ዝብሎ፣ ካብቲ ዘጋጠመኒ ዝሓለፍኮ ተመክሮ ገለ ማለት እዩ። በቃ እታ ትፍተነላ ከተማስ ክትፈልጣ ኣለካ። እታ ከተማ ኩላ፣ እቲ ሃይወይ ኣብኡ ዘሎ፣ ላንድስቬግ ዝበሃል ዝቕጥን ዝበለ ጽርግያ፣ እቲ ናይ ከተማ ዘሎ ትራፊክ ጅራፍዮርታት ገለመለ እንታይ ምልክት ኣሎ ኣብቲ ጽርግያ ገለ፣ ንዑ ቀዲምካ ክትፈልጦ ኣለካ። ኩሉ ግዜ ቅድሚ ፈተና ምኽያድካ እቲ ቦታ ኣጽኒዕካዮ ክትጸንሕ ኣለካ። እቲ ቦታ ትፈልጦ እንተኾንካ ኩሉ፣ እቲ ኣስማት ናይቲ ጎደና ኣብኡ ኣሎ። ሕጂ ናብ ሃይወይ ዘእቲ E4፣ E20፣ E4፣ ኤውሮጳ ጽርግያ ማለት እዩ። ናይ ኤውሮጳ ጽርግያ 4 ውሰደኒ፣ ናይ ኤውሮጳ ጽርግያ 20 ውሰደኒ እንዳበለ፣ ስታይ ክገብረካ ከሎ ኣይሕድሰካን እዩ ንዓኻ ማለት እዩ። ፈሊጥካዮ ጸኒሕካ ተረጋጊእካ ከኣ ትኸይድ። ኣብ ምዝዋር፣ ናይ ምዝዋር ፈተና እቲ ቀንዲ ነገር እቲ ዝኸፍአ፣ ስትረስ እዩ። ከም ዘይትፈልጦ እንተኾንካ እቲ ከተማ ገለ፣ በዚ በዚ ምስ በለካ ንእሽቶ ጌጋ ምስ ገበርካ ቀልጢፍካ ኢኻ ስትረስ ትኸውን። ሽዑ እንታይ ከም ትገብር ኣይትፈልጥን ኢኻ፣ ስቕ ኢልካ ኢኻ ስታይ ትገብር ማለት እዩ። እዚኣ ናይ ምዝዋር ነገር ንኽትሓልፍ ብናተይ ስታይ እቲ ከተማ ቀዲምካ ክትፈልጦ ኣለካ ማለት እዩ። ጽርግያ ዋላ ሕጂ ዝዕጸፍ ናብዚ ናብዚ ዝብል ሰለስተ ኣርባዕተ ስታይ እንተሃልዩ ኣይናይ ሒዝካ ትኸይድ ቀዲምካ ፈሊጥካዮ እንተዘይጸኒሕካ ኣብ ናይ 0 ሰዓት ኣብ ናይ ፈተና ቦ ክትመጽእ ከለኻ፣ ንኹስቶ ውሰደኒ ኢሉ ካብቲ ምልክት ናብ ሓደ ከተማ ሕጂ ናብኡ ዝኸይድ ሰለስተ ጽርግያ እንተሃልዩ ኣይናይ ትወስድ፣ ብዙሕ ኣይትፈልጦን ኢኻ ማለት እዩ። ጸጋም ዲኻ ማእከላይ ዲኻ ትበዚ ዘሎ እቲ ምልክት ኣብኡ ዘሎ፣ ክትሪኦ ትኽእል ኢኻ፣ ግን ቀዲምካ ክትፈልጦ ኣለካ ማለት እዩ። ፈሊጥካዮ እንተጸኒሕካ ኖርማል የማን ወይ ጸጋም ወይ ገለ እንተ ኢሉካ ወይ ትኽኢልካ ከይድ እንተ ኢሉካ ሽዑ ተረጋጊእካ ክትዝውር ትኽእል ማለት እዩ። እታ ቀዳመይቲ ነገር ክትፈልጥዋ ዘለኩም ኣብዚ ናይ ምዝዋር ፈተና እታ ከተማ፣ ጽቡቕ ጌርኩም ክትፈልጥዋ ኣለኩም ማለት እዩ። ቅድሚ ናይ ፈተና ምእታውኩም ክትዝውሩ ኣለኩም ኣብቲ ከተማ ማለት እዩ፣ ኣብታ ስታይ ትገብሩላ ዘለኹም። ሕጂ ብዚ ናተይ ተመክሮ እንታይ እዩ ነይሩ? እቲ ኣነ ዝፍተነሉ ዝነበርኩ ግዜ፣ ናይ ቲዮሪ ናይ ምዝዋርን 2 ወርሒ ጥራይ እዩ ነይሩ። እቲ ገደብ ነይርዎ። ቲዮሪ እንተሓሊፍካ ኣብ ውሽጢ 2 ወርሒ ከኣ እታ ናይ ምዝዋርካ ክትሓልፍ ኣለካ ማለት እዩ። ሕጂ ምስ ከምዚ፣ ሕጽረት ግዜ ነይሩ ገለ እቲ ሪጋ ከዓ ብጣዕሚ ሪጋ ነይሩ ኣብዚ ከባቢ ዝነበርክዎ። ሕጂ እንታይ ይገብር ነይረ? ኣብ ካልእ ከተማ ይኸይድ። ኣብኡ ከዓኒ ይተርፍ ገለ እቲ ከተማ ስለ ዘይፈልጦ ማለት እዩ። ዘይትፈልጦ ከተማ በዚ ውሰደኒ በዚ በዚ ብለካ ወይ ፍጥነት 40 ከሎ 60 ገለ ትኸይድ ወይ 30 ከሎ ስታይ ትኸይድ። ሓደ ሓደ ግዜ ኣይትሪኦን እቲ ስታይ በቃ ከምኡ ከዓኒ ደቂቕ ነገር ረኽቡልካ። ጽቡቕ እናዘወርካ ኣው ፍጥነት ከምዚ ጌርካ ዶ ከምዚ ፍሬኖን ስታይን ሒዝካ ወይ ገለ ገለ ኢሎም፣ መመኽነይታ ይረኽቡልካ ማለት እዩ። ሕጂ ምስ ከምዚ እቲ ከተማ ክትፈልጦ ኣለካ እየ ዝብል ኣነ። ከምኡታት ሕጽረት ግዜ እንተሃልዩ፣ ትኽክል ጸገም ኣሎ። ናብቲ ሓደ ከድካ ስታይ ክትገብር ናብቲ ሓደ ግን እቲ ቀንዲ ነገር በቃ ክትፈልጦ ኣለካ እቲ ከተማ ማለት እዩ። እቲ ከተማ ትዝውረሉ ፈተና ትገብረሉ ጽቡቕ ጌርካ ክትፈልጦ ኣለካ። እዚኣ እታ ቀንዲ መሰረት ማለት እዩ ናይ ክትሓልፍ ተኽእለካ ማለት እዩ። ኦኬ፣ ንኸይድ ኣርባዕተ ራብዓይቲ ሕቶ፣ ኣውቶማቲክ ማኪና፣ ኣየናይ ይውክል? ኣውቶማቲክ ማኪናስ ኣየናይ ይውክል? ኣብ ናይ 100፣ ኣብ ናይ 40፣ ኣብ ናይ 50 ገለ መለ ምስቲ ናይ ፍጥነት እዩ ማለት እዩ ሓቲቱኒ እዚኣ መስለኒ። ታሕቲ ቁሩብ ክስታይ ኩን ኢለ እየ፣ ግን ከም ዝተረድኣትኒ እቲ ኣውቶማት ዝበሃል፣ ሕጂ ከምዚ ናይ ማንዋል እንተኮይኑ ማርሺ ትቕይር ኢኻ። ኣብ ናይ 20 ክትከይድ ከለኻ ካልኣይ ማርሺ ትጥቀም፣ ኣብ ናይ 30 ሳልሳይ ማርሺ፣ 40 50 እንተኮይኑ ራብዓይ ማርሺ፣ ካብ 50 ክሳብ 70 ገለ 80 ዘሎ ሓምሻይ ማርሺ፣ ካብ 80 ክሳብ 110 ገለ ከዓኒ፣ ሻዱሻይ ማርሺ ገለ ካ ትጥቀም ማለት እዩ። ከምኡ እንተሃልይዋ እታ ማኪና ሽዱሽተ ማርሺ እንተኮይና፣ ሓሙሽተ ማርሺ እንተኮይና ከዓኒ፣ ኖርማል፣ ብሓሙሻይ ትኸይድ 110 ማለት እዩ። ኣብ ኣውቶማት ግን ከምኡ ዝበሃል የለን። ኣውቶማት ፍሬኖን ነዳድን እዩ ዘሎ። በቃ ዋላ ሓንቲ፣ ትቕይሮ ማርሺ ገለ ስለ ዘየለ ኣውቶማት ስለ ዝኾነ፣ ክትረግጽ ተደሊኻ ትኸይድ፣ 110 ትኸይድ፣ ክትትሕት ተደሊኻ ፍሬኖ ሒዝካ ተትሕታ፣ በቃ ከምኣ እያ ማለት እዚኣ። ንጽርቲ እዚኣ፣ ከምኣ እያ ማለት እዩ። ኦኬ፣ ሓምሸይቲ ሕቶ፣ እዚኣ ኣይ ቲንክ፣ ንኣውቶቡስ ትምልከት እያ ማለት እዩ። ኣውቶቡስ ክትከይድ ከለኻ ኣብ ገሊኡ ገሊኡ፣ ፍሉይ ቦታ ኣሎ ናይ ኣውቶቡስ ኤስ ዝብል ጽሑፍ ዘለዎ ማለት እዩ። ሕጂ እቲ ኤስ እንተኾይኑ ልክዕ ከምዚ ናይ ስቶፕ ማለት እዩ፣ ከምዚ ቀይሕ ስቶፕ ዘሎ ብክስታይ ነታ ኣውቶቡስ ስቶፕ ማለት እዩ። ኤስ ሽዑ ከዓ ከምዚ ትኽል ዝበለ ትኹል ሕንጻ ዝኸውን ሽዑ ከምዚ ብጫ ማለት እዩ። ኣብ ናይ ሴማፎር ክንሪኦ ከለና ናብ ግሪን ንክትከውን፣ ተዳልያ ኣላ ማለት እዩ። ከምዚ ኢላ ትኽል ምስ በለ ሽዑ ከምዚ ኢላ ከዓ ንጋድም ማይናስ ትኸውን ኣብ ታሕቲ ማለት እዩ። ያ ማይናስ ትኸውን ኣብ ማእከል ከም ብጫ፣ ኣብታ ታሕተይቲ ከዓኒ ከምዚ ኢላ ትኽል ትብል ሓንቲ ስታይ ትኸውን። ሓንቲ ትኽል እንተ ኢላ ማለት ከምዚ ሕለፍ ማለት ልክዕ እቲ ትኽል ዝበለን እቲ ግሪን፣ ቀጠልያ ሴማፎሮን ሓደ እዩ ማለት እዩ። ኣብ ናይ ኣውቶቡስን ኣብቲ ኣብ ናይ ኣውቶቡስ ከምዚ ትኽል ዝበለ እንተኮይኑ ሕለፍ ማለት እዩ ማለት እዩ። እዚኣ ያ እዚአን እየን ማለት እዩ እተን ሎማዓንቲ ኣዳልየልኩም፣ ዝነበርኩ ሕቶታትን መልስታትን። ኣብ ቀጻሊ ካልእ ኣገዳሲ ዝበልክዎ ከምዚ ሕቶ እንተሃልዩ፣ ክምልሰልኩም እየ። ብዝተረፈ ግን፣ ኣብ ላይቭ፣ ኢሂን ምሂን ክንበሃሃል ኢና። ሓደ መዓልቲ ክኣቱ እየ ግዜ ብዘለኒ። ንስኹም፣ ሕቶ ገለ እንተሃልይኩም ቀራሪብኩሞ ጽንሑ። ኮንታክት ክትገብሩኒ ትኽእሉ ኢኹም። ሳይሞን ፍስሃየ ዝብል ኣብ ፌስቡክ ኮንታክት ክትገብሩኒ ትኽእሉ ኢኹም። ብኡ ስታይ ክንገብር ንኽእል ኢና፣ ማለት ክንተሓጋገዝ ንኽእል ኢና። እቲ ዝኽእሎ ነገር፣ ሸር ክገብረልኩም እየ ምሳኹም ማለት እዩ። ከምዚ ገይረልኩም ዘለኹ እዚ ኩሉ ቪድዮ እቲ ሕጂ ዘሎ ከዓኒ ሸር ክገብረልኩም እየ ማለት እዩ። ካልእ እቲ ሕቶ ንክመጻልኩም ወይ ገለ ከዓኒ እቲ ቪድዮታት ረኣይዎ። እቲ መልስኹም ኣብኡ ክህሉ ስለ ዝኽእል፣ I think፣ ብዙሕ ቪድዮታት እየ ሰሪሐ ዘለኹ። ናይዘን ኖርማል ማኪና ከባቢ 60 ዝኸውን ቪድዮ ሰሪሐ ኣለኹ። ዳርጋ ኩሉ፣ ኩሎ ማለት እዩ። ተገዲስኩም እንተሪኢኹሞ ኩሉ፣ እዚ ናይ ታክሲ እኹል ሓበሬታ ሂበ ኣለኹ። ብዛዕባ ታክሲ እቲ መጽሓፍቲ ኣበይ ትረኽብዎ፣ ከመይ እዩ፣ ገለ እቲ መጽሓፍቲ ብምልኡ ብኡ ኢንፎርሜሽን ስታይ ገይረልኩም ኣለኹ። ናይ ኣውቶቡስ ከዓኒ ከምኡታት ብዙሕ ቪድዮታት ሰሪሐ ኣለኹ ማለት እዩ። ናይ በጣሕ ገለ ናይ እዚአን ከበድቲ መካይን ከዓኒ፣ ሕጂ ኣብ መስመር ኣሎ፣ ኣብ መስርሕ ኣሎ፣ ጸገም የብሉን ናቱ ከዓኒ። ዝኾነ ሓበሬታ ተደሊኹም ብዛዕባኡ ከዓኒ፣ ዘድሊ ሓበሬታ፣ ከካፍለኩም እየ ማለት እዩ። ሸር ክንገብር ኢና ብሓደ። ብዝተረፈ፣ ኣይትሕመቑ። በቃ ስኒ ምንካስ እዩ። ብዙሕ ገንዘብ እዩ ዝሓተካ እቲ ናይ ማንጃ ፍቓድ ነገር ገለ። ኣብዚ ኤውሮጳ ብዘይካ እቲ ማንጃ ፍቓድ፣ እቲ ህይወት ከቢድ ስለ ዝኾነ፣ ኣብ ዝኾነ ስራሕ፣ ኣብ ገለ ኩሉ ስለ ዝሓቱኻ፣ ተጣፊእኩም፣ ክትሕዝዋ ክትጽዕሩ ኣለኩም። ገንዘብ ከሲርና፣ ከምዚ በርቲዑና፣ ገለ ገለ ኢልኩም፣ ግዜ ክትቀትሉ የብልኩምን ማለት እዩ። ሓንቲ ግዜ ሕዝ እንተቢልኩማ ክትነኽሱ ኣለኩም። ገንዘብ ወላ ዝተኸፍለ ይከፈል ገለ፣ ክሳብ ትዕወቱ፣ በቃ ስኒ ነኺስኩም ክትከዱ ኣለኩም ማለት እዩ። እዚኣ እያ ናተይ ምኽረይ። ኣጆኹም ኣይትሕመቑ። ንሕና ብኡ ኢና ሓሊፍና፣ ብዙሕ ገንዘብ ከሲርና፣ ብዙሕ መሰናኽል ነይሩ ገለ። ኖርማል ግን ሕልፍ ምስ በለ ኖርማል ስለ ዝኾነ፣ ዋላ እቲ ዘጥፋእካዮ ገንዘብ ብኡ እዩ ዝትከኣልካ ቤላ እዩ ገለ። ሕጂ፣ ኣይትሕመቑ ማለት እዩ። እቲ ክትሕዝዎ ትደልዩ ኖርማል ክትሕዝዎ ትኽእሉ ኢኹም። ጥራይ፣ ስኒ ንኽስ ኣቢልኩም፣ መክቱ፣ ቀጽሉ ገለ። ዝኾነ፣ ዘይበርሃልኩም ከኣ ንምሕታት ከኣኒ፣ ኣይትሕመቑ። ዝኾነ ንዓይ ክሕተቶ ዘለኒ ሕቶ እንተሃልዩ፣ ዌልካም፣ ሕተቱኒ ንዓይ። ካባይ ሕልፍ ዝበለ ወይ ካልኦት መማህር ክሕተት ዘለዎም እንተሃልዮም ከኣ ንምሕታት ኣይትሕመቑ ማለት እዩ። ኩሉ እቲ ሕቶታትካ ሲ ክምልስ ዝኽእል ሰብ ኣሎ ማለት እዩ። ብዝኾነ፣ ሕቶታት ከለና ትም ኣይንበል ማለት እዩ። እዚኣ እያ ናይ ሎማዓንቲ እምበኣር ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ምሳይ ስለ ዝጸናሕኩም ኣዝየ የመስግነኩም። ኣብ ቀጻሊ ብኻልእ መደብ ክመጻኩም እየ። ክሳብ ሽዑ ሰላም፣ ቻው ቻው።